አሐዱ አምላክ አሜን። ወሙናት ዋስ ቁናዓት ምስክር ታመንገዲ ጽድቂ ናይ ግብሪ መምሃራን ብስነቶም ድንቂ ጉልላቶም ክርስቶስ መሰረቶም ሓቂ ብመከራ ዓለም ዝሓለፉ ከም ወርቂ ሕይወቶም ክርስቶስ ረብሓኦም ሞት ተልእኾኦም ወንጌል ብስራተ ድህነት ውህብቶ ጸጋኦም ሞታት ዘተንስእ ዘይባላለጹ ሓደ ካብቲ ኻልእ ጎይታ ዝጸውዖም ንስሞም ቀይሩ በትረ ወንጌል ሂቡ ክስዕቡ ኣሰሩ ዘይጠፍእ ስም ገኒዑ ብጸጋ ክኸብሩ ንስምዖን ኬፋ ትርጉሙ ጽኑዕ ከውሒ ንሳውል እውን ጳውሎስ ክቡር ኣቕሓ ከብሒ ብርሃናት ዓለም ቅዱሳን ሐዋርያት ሓበን ተዋሂዶ ምሩፃት ከዋኽብ ሰብተውለ ኣስማት ኣሰኒዮም ብግብሪ ስምዖን ባሕረኛ ስድራ ቤቱ ጠዋሪ ጴጥሮስ ምስተባለ ኣእላፋት ክፈሪ መፍትሕ ተረከበ መርሆ ሰማይ ምድሪ ክርስቲያን ይስደድ ሳውል እንክስመ ተሓላቒ ኦሪት ብቕንዓት ዝዳመ ብግልጸት መለኮት ኣብ መንገዲ ደማስቆ ብልጫ ብርሃን ዓይኑ ሰንጠቆ ጳውሎስ ክቡር ኣቕሓ ተቐይሩ ስሙ ወንጌል ተቐኒቱ ጉያኡ ዛዚሙ ቅዱሳን ሐዋርያት ጴጥሮስ ወጳውሎስ ምኡዛነ ሽቱ ናይ ኣምላኽ ቤት መቕደስ እሙናት ጓሶት ብመዓልቲ ለይቲ በጃ መጓሶኦም ሕይወቶም ወፈይቲ ኣዒንተ ክርስቲያን ኣምላኽ ንርእየሎም ኩሉላት ብግርማ ክርስቶስ ተኮሮም ትምክሕቶም መስቀል መድሃኒት ናይ ዓለም ሰንሰለት መቑሖም ዝሰበረ ጽዋሮም ስብከቶም ፍቕሪ ኣሳኣኖም ወንጌል ሽልማቶም መከራ ናይ ድኻሞም መኽሊል ብመጠን መከራኦም ምረቱ ክብደቱ ጸጋኦም ይዓዝዝ ኣብ ሰማይ ከዓቢቱ ተባዓት ጓሶት ሓበን ተዋሂዶ ቀለስቲ ማእዝና ሕይወትና ተኸዶ ኣርአያ ንዓና ብግብሪ ብጎዶ ናይ ትማልም ታሪኾም ታሪኽ ዝሰነዶ ሰማይ ተመልኪቶም ምቾት ዝነዓቑ ስለ መጓሶኦም ነፍሶም ዘይበቐቑ ስለ እምነቶም ከኣባ ህያብ ቀራንዮ ትንጹህ ዝባኖም ኩርማጭ ዝፀሓዮ ወንጌል ተቐኒቶም ኣስፈሩ ዝሰዓቡ ኣርአያ ክኾኑ መጓሶኦም እናኸብከቡ ብሓይሊ ክርስቶስ በዲሆም ሕሰምን ፀበባን ተቐቢሎም ኣኽሊል ብኣረሜን ነይሮን ኣይነበረን ኣኽሊሎም ህያብ ንጉስ ዘውዲ መሪር ጽዋዕ ሞትዩ ናይ ሰማያት መንገዲ ጸማ ድኻሞም ዝሓፍስሉ ምህርቲ ብቐንዛ ስቃዮም ዘጥረይዎ ሃብቲ እንሆ ኣኽሊሎም ንሰማያዊ ርስቲ ናብ ዘለዓለማዊት ዓለም ዝሰግሩሉ መስዋዕቲ ጳውሎስ እንክስየፍ ክሳዱ ብመጋዝ ጴጥሮስ እውን ክስቀል ቁልቁል ብምእዛዝ ዘብፅሓቶም ክሳብ ሞት ብኽብሪ ንሳያት ሓያል ናይ ኣምላኽና ፍቕሪ ግለጽ ተዝበሃል ናይ ሕይወቶም ታሪኽ ቃላት ኣይርከብን ገድሎም ንምትራቕ ንቅድስናኦም ኣይፀውዮን ደራሲ ተኣምራት ገድሎም እጹብ ስራይ ነፍሲ ከምቲ ናይ ክርስቶስ ሰራቲ ቤተ ክርስቲያን ኣብ መስቀል ዝሞተ ንዓና ንምድሓን ከምኡ ስለ ዝኾነ ጉዕዞ ኣብዛ ምድሪ ብመስቀል ምሕላፍ እዩ ናብ ናይ ሰማይ ክብሪ ስለዚ ሞቶም ድልድልዩ ንሕይወት ዘለዓለም በረኸቶም ንለምን ክንከውን መዋርስቶም ሰማዕትነት ክንምነ ክሳድና ክንውፊ ርስቲ ክንካፈል ከነጽንዕ ዕርፊ ሓጹር ከይነፍርስ ደረት ከይነዝብል መስቀልና ዓቲርና ብፍቕሪ ክንድብል ፍጻሜና ክጽብቕ ፍኖቶም ንኺዶ ገበር ልብና ብቓልኡል ንቕደዶ ስለዚ ሞቶም ድልድልዩ ሕይወት ዘለዓለም በረኸቶም ንለምን ክንከውን መዋርስቶም ሰማዕትነት ክንምነ ክሳድና ክንውፊ ርስቲ ክንካፈል ከነጽንዕ ዕርፊ ሓጹር ከይነፍርስ ደረት ከይነዝብል መስቀል ተቐኒትና ብፍቕሪ ክንድብል ፍጻሜና ክጽብቕ ፍኖቶም ንኺዶ ገበር ልብና ብቓልኡል ንቕደዶ ስብሐት ለእግዚአብሔር ወለወላዲቱ ማርያም ድንግል ወለመስቀሉ ክቡር ወኃያል አሜን።